ዕዙዝ ሰላምታና ተቐበሉ ፈነወና ትከታተሉ ክቡራት ተዓዘብትና። ንሎሚ ረቡዕ 25 መጋቢት 2026 ዝተዳለወ ሓደሽ ዜናታት ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ዕድም። ፈለማ ቀንዲ ነጥብታቱ። ኢማራት ዓረብ ንሚሊሻ RSF ንምዕጣቕ ኣብ መላእ ኣፍሪቃ ምስጢራዊ መርበብ ኣየር ኣስፊሓ። ወታደራት ኣዘዝቲ ኤርትራን ትግራይን ኣብ መቐለ ከም ተራኸቡ ተገሊጹ። ኣሜሪካ ምስ ኢራን 15 ነጥብታት ዝሓዘ ውጥን ልኢኻ። ኩባ ካብ ኣሜሪካ ንዝመጽእ ወራር ድልውቲ ከም ዘላ ገሊጻ። ደቡብ ኮርያ ተፈጥሮኣዊ ጋዝ ንምውሓስ ደገፍ ዑማን ትደሊ። ዋይት ሃውስ ምስ ኢራን ዝግበር ዝርርብ ዘይተጨበጠ ነገር እዩ ክብል ገሊጹ። ሎሚ ለይቲ ኣብ መላእ ማእከላይ ምብራቕ መጥቃዕቲ ሓዲሩ። እዝን ካልእን ብዝርዝር ሒዘልኩም ክቐርብ እየ፣ ክትከታተሉኒ ብኽብሪ ዕድም። ሕቡራት ኢማራት ዓረብ ንሓይልታት ቅልጡፍ ደገፍ ሱዳን ንምቕራብ ኣብ መላእ ኣፍሪቃ ስውር መስመራት ኣየር ከም ዝሃነጸት ጸብጸባት ለሞንደ ሓቢሩ። በረራታት ጽዕነት ማእከላት ኢትዮጵያን ሪፓብሊካ ማእከላይ ኣፍሪቃን ብምንቅስቓስ ድብዝዝ ዝበለ ዋነት ድሩት ናይ ምክትታል ርኡይነት ዘለወን ነፈርቲ ብምጥቃም ከበድቲ ሎጂስቲካዊ ኣብ ምጉርባት ትርከብ። ብመሓመድ ሓምዳ ዳጋሎ ዝምራሕ RSF ኣብ ማእከላይ ኲናት ሱዳን ኣንጻር እሙናት ሓይልታት ዓብዱልፈታሕ ኣልቡርሃን ኮይኑ ኣብ ዳርፉርን ካልኦት ከባቢታን ግፍዕታት ከም ዝተፈጸመ ሰፊሕ ጸብጸባብ ይቐርብ ኣሎ። ተንተንቲ ነቲ እናዓበየ ዝኸይድ ዘሎ ቁጠባዊ ህላወ ኣቡዳቢ ኣብ ማእከላይ ኣፍሪቃ ምስ ምስፍሕፋሕ ናይዞም ቀረብቲ ከበድቲ ተተኮስቲ ሎጂስቲክ ብምትእስሳር ነቲ ዞባ ናብ ቁልፊ መተሓላለፊ ዞባ ኣጽዋርን ተዋጋእትን ይቕይሮ ኣሎ። እቲ ኲናት ዶባት ሰጊሩ ሓሊፉ ካብ ጫድ ናብ ምብራቓዊት ሊብያ ሓይሊ ወሲኹ ምስ ካሊፋ ሃፍታ ዝተኣሳሰሩ መርበባት መስመራት ቀረብ ኣብ ምስትኽኻል ይቕጽሉ ኣለዉ። ኢማራት ዞባ ቀርኒ ኣፍሪቃ ኣብ ትሕምሰሉ ዘላ ግዜ ቀንዲ የማናይ ኢድ ኮይኑ ነዚ ተግባር ዝፍጽም ዘሎ መራሒ ኢትዮጵያ ኣብይ ኣሕመድ ኮይኑ ኣሎ። ናይ ኤርትራን ትግራይን ወታደራት ኣዘዝቲ ገጽ ንገጽ ኣብ መቐለ ከም ተዘራረቡ ተገሊጹ። ናይ ትግራይን ናይ ኤርትራን ወታደራት ጀነራላት ገጽ ንገጽ ተራኺቦም ከም ዝተመያየጡ ኣፍሪካ ኢንተሊጀንስ ንምንጭታት ዋቢ ብምጥቃም ጸብጺቡ። እቲ ጸብጻብ ከም ዝሓበሮ ጀነራል ፍስሃ ኪዳነ ንህወሓት ወኪሉ፣ ጀነራል ኢዮብ ፍስሃ ድማ ንሻዕብያ ወኪሎም ኣብ መቐለ ከም ተራኸቡ ገሊጹ ኣሎ። ኣሜሪካ ምስ ኢራን ኣብ ማእከላይ ምብራቕ ዝካየድ ዘሎ ኲናት ንምቁራጽ 15 ነጥብታት ዝሓዘ ውጥን ከም ዝለኣኸት ክልተ ሰበ ስልጣን ብዛዕባ እቲ ዲፕሎማስያዊ ሓበሬታ ዝሃቡ ገሊጾም። እዚ ድማ ምምሕዳር ትራምፕ ምስ ቁጠባዊ ውድቀቱ ኣብ ዝቃለሰሉ ዘሎ እዋን እዩ። ካብቲ ግጭት መውጽኢ ንምርካብ ዘለዎ ህንጡይነት ዘንጸባርቕ እዩ። እቲ ብመንገዲ ፓኪስታን ዝቐረበ ውጥን ኣብ መንጎ ሰበ ስልጣን ኢራን ክሳብ ክንደይ ከም ዝተኸፈለን ኢራን ከም መመሰረት ድርድር ክትቅበሎ ትኽእል ድያ ኣይትኽእልን ንጹር ኣይነበረን። ከምኡውን እታ ምስ ኣሜሪካ ብምዃን ንኢራን ቦምባታት ክትድርብይን ዝጸንሐት እስራኤል ምስ ተእማመ ተሰማሚዓ ድያ ኣይኮነትን ንጹር ኣይነበረን። ኣወሃህባ እቲ ውጥን ግን እቲ ምምሕዳር ኣብ ካልኦት ሓያሎ ሃገራት ዝሰሓበ ሕጂ ኣብ ራብዓይ ሰሙኑ ዝርከብ ኲናት ንምዝዛም ጻዕርታት የዕቢ ከም ዘሎ ዘርኢ እዩ። እስራኤል በዚ ከም ዘይተሓጎሰት ብዙሓት ተንተንቲ ፖለቲካ ይገልጹ። ሎሚ ለይቲ ኣብ መላእ ማእከላይ ምብራቕ መጥቃዕቲ ሓዲሩ። ኣብ ሓደ ለይቲ እስራኤል ምስ ኢራን መጥቃዕትታት ክትለዋወጥ እንከላ፣ ነበርቲ ደቡባዊ ቤይሩት ድማ ካብቲ ቦታ ክወጹ ብሰራዊት ምክልኻል እስራኤል መጠንቀቕታ ተዋሂብዎም። ኣብ ኣህጉራዊ መዕርፎ ነፈርቲ ኩዌት እውን ብሰብ ኣልቦ ነፈርቲ ዝተፈጸመ መጥቃዕቲ ተኻይዱ። እዚ መጥቃዕቲ ባርዕ ስዒቡ እኳ እንተነበረ ዝኾነ ጉድኣት ኣይበጽሐን። ስዑዲ ዓረብ እውን ሓደ ለይቲ ሰብ ኣልቦ ነፈርቲ ከም ዘምከነት ክትሕብር እንከላ፣ ሚኒስትሪ ውሽጣዊ ጉዳይ ባሕሬን ድማ ዜጋታት ደወል መጠንቀቕታ ምስ ሰምዑ ናብ ውሑስ ቦታ ክኸዱ ኣጠንቂቑ። ሓይሊ ኣየር እስራኤል ኣብ ርእሰ ከተማ ኢራን ቴህራን ክሩዝ ሚሳይላት ዝፍጠሩለን ክልተ ዓበይቲ መሳለጥያታት ቦምባ ከም ዘድበየ ሓይልታት ምክልኻል እስራኤል ኣብ ዘውጽኦ መግለጺ ኣፍሊጡ። እቶም ዕላማ ዝገበሩ መሳለጥያታት ኣብ ትሕቲ ቀጥታዊ ትእዛዛት ቁጽጽር ሚኒስትሪ ምክልኻል ኢራን ክሰርሑን መንግስቲ ኢራን ኣብ ባሕርን ኣብ ምድርን ኣብ ዝርከቡ ዕላማታት ብቕልጡፍ ከጥፍኡ ዝኽእሉ ነዊሕ ርሕቀት ዝጓዓዙ ክሩዝ ሚሳይላትን ንምምዕባል ንምፍራይን ከም ዝጥቀመሎም እቲ ወታደራዊ ሓይሊ ኣብሪሁ። ሰራዊት እስራኤል ወሲኹ፣ እዚ ዝተሓላለኸን ስትራቴጂካዊ መጥቃዕቲ ኣየር ብዳይሬክተር ወታደራዊ ስለያ እስራኤልን ክፍሊ ስለያ ሓይሊ ባሕሪ ዝተኣከበ ዝተንተንተንን ዝርዝር ስለያ መሰረት ብምግባር ዝተፈጸመ ምዃኑ ሓቢሩ። ኣሜሪካ ምስ ኢራን ሓድሽ ዝርርብ ንምክያድ ዝሓሰበቶ መደባት ዝተሓዋወሰ ኣፋፍኖት ኣብ ዝረኣየሉ ዘሎ እዋን፣ ኣብ መንጎ ኢራንን እስራኤልን ዝካየድ ዘሎ ምልውዋጥ ተኹሲ ይቕጽል ኣሎ። እስራኤል ኣብ ውሽጢ ኢራን ዓሰርተታት መጥቃዕቲ ኣየር ድሕሪ ምፍጻማ፣ ኣብ ቴህራን ዝርከቡ ማእከላት እዚ እስላማዊ ሓለዋ ሰውራ ሚኒስተራት ስለያን ከምኡውን ንመኽዘናት ኣጽዋርን ምኽንያት ኣየር ድሕሪ ምጥቃዓ፣ ኢራን ብሓደ ለይቲ ኣብ ሰሜናውያን ደቡብ እስራኤል ናብ ዝርከቡ ዒላማታት ሓያሎ ሚሳይላት ከም ዝተኮሰት ሰራዊት እስራኤል ገሊጹ። እቲ ኣብ ሰሜናዊ ቴል ኣቪቭ ዝርከብ ዳሕረዋይ መጥቃዕቲ ዝተፈጸመ ቦታ ሓያሎ መንበሪ ኣባይቲ ነቒዖም። ጸብጻባት ውሽጢ ዓዲ ከም ዝሕብርዎ፣ እዚ ንሓያሎ መንበሪ ህንጻታት ብጸቢብ ዝሰሓተ ሚሳይል ኢራን ዘስዓቦ እዩ። በዚ መጥቃዕቲ ሽዱሽተ ሰባት ከም ዝቖሰሉ እኳ እንተተገለጸ፣ ብኸቢድ ዝቖሰለ ሰብ የለን። ዶናልድ ትራምፕ ምስ ቴህራን ሓድሽ ዝርርብ ንምኽፋት ዝደረኾ ምኽንያት ዝምልከት ክሳብ ሕጂ ሰፊሕ ግምታት ይቐርብ ኣሎ። ድርድር ቅድሚ ሕጂ ዋይት ሃውስ ከም መከላኸሊ ወተሃደራዊ ምዕባለ ዝጥቀመሉ ዝነበረ ኮይኑ፣ ኣብዚ እዋንዚ ብኣሽሓት ዝቑጸሩ ሰራዊት ሓይሊ ባሕሪ ኣሜሪካ ናብ ማእከላይ ምብራቕ ይለኣኹ ኣለዉ። ኣብ እስራኤል ግን ድርድር ክጅመር እዩ ዝብል ዘረባ ፕሬዚደንት ኣሜሪካ ኣብ ኲናት መውጽኢ መንገዲ ይደሊ ከም ዘሎን ዕላማታት እስራኤልን መሓዛኣን ክፈላለ ከም ዝጀመረን ዘመልክት እዩ። ቀዳማይ ሚኒስተር እስራኤል ቤንጃሚን ናታንያሁን ስምምዕ ኣየድልን እዩ ይብል። ኣብ እስራኤል ሓላፊ ወተሃደራዊ ስለያ ነበርን ሕጂ ድማ ኣብ ዩኒቨርሲቲ ተልኣቪቭ ሓላፊ ማእከላይ መጽናዕቲ ፍልስጤም ዝኾነ ማይክ ሚስተንን ንሱ ንቢቢሲ ኣብ ዝሃቦ ቃል፣ ኣብ መንጎ መርገጺ ትራምፕን መርገጺ ናታንያሁን ምግርጫው ኣሎ ኢሉ። ኔታንያሁ ነቲ ኲናት ክቕጽል ይደሊ። እዚ ኲናት እዚ ንኹሉ እቲ ኣብ ልዕሊ እስራኤል ዘጋጥም ዘሎ ናይ ህላወ ስግኣታት ከብቅዕ ምዃኑ ቃል ኣትዩ ነይሩ እዩ። ምናልባት እውን ነቲ ኣብ ኢራን ዘሎ ስርዓት ንምቕያር ኩነታት ከስፍሕ ይኽእል እዩ። ኣብዚ እዋን እዚ ድማ ኣብ ዝኣተዎ መብጽዓታት ኣብ መሬት ዝፍጸም ዘሎን ተፈላልዩ ኣሎ። ትራምፕ ካብ ኲናት መውጽኢ መንገዲ ንምርካብ ዕቱብ እንተኾይኑ፣ ቀዳማይ ሚኒስተር እስራኤል ንነብሱ ኣብ ኣጸጋሚ ኩነታት ክረኽባ ከም ዝኽእል ይዛረብ። ኔታንያሁ ብሶኒ ምስ ፕሬዚደንት ዶናልድ ትራምፕ ድሕሪ ምዝራቡ፣ እስራኤል ኣብ ልዕሊ ኢራንን ሊባኖስን መጥቃዕቲ ትቕጽል ከም ዘላን ኣብ ዝኾነ ኩነታት ድማ ኣገዳሲ ረብሓታት ክትሕሉ ምዃና ገሊጹ እዩ። ሚኒስተር ምክልኻል እስራኤል እስራኤል ካትዝ ብሰሉስ ኣብ ዝሃቦ መግለጺ ድማ፣ ሓይልታት እስራኤል ካብ ሩባ ሊታኒ ንደቡብ ኣብ ዝርከብ ሰፊሕ ክፋል ሊባኖስ ዘሎ ጸጥታ ክምስርቱ ምዃኖምን ማሕበረሰብ እስራኤል ካብ መጥቃዕቲ ብኢራን ዝድገፉ ሕዝቡላህ ክሳብ ዝድሕኑ ነበርቲ ናብቲ ቦታ ክምለሱ ከም ዘየፍቅደሎም ገሊጹ። እስራኤል ኣብ ልዕሊ ሕዝቡላህ እትፍጽሞ ዘላ ወተሃደራዊ ስጉምትታት ክትቅጽሎ ብሰፊሕ ትጽቢት ይግበር። ፕሬዚደንት ኣሜሪካ ዶናልድ ትራምፕ ንኩባ ኣብ ትሕቲ ቁጽጽሩ ናይ ምእታው ሓሳብ ከም ዘለዎ ድሕሪ ምእንፋቱ፣ እታ ደሴታዊት ሃገር ካብ ዋሽንግተን ክመጽእ ንዝኽእል ወራር ንምምካት ድልውቲ ከም ዘላ ምክትል ሚኒስተር ጉዳያት ወጻኢ ካርሎስ ፌርናንደዝ ደ ካስትዮ ገሊጹ። ሃገሩ ንኩባ ናይ ምቁጽጻር ጥሙሕ ከም ዘለዋ ክገልጽ ዝቐነየ ፕሬዚደንት ትራምፕ፣ ነታ ካሪብያን ደሴት ከም ዝደለኽዋ ክገብራ እኽእል እየ ከም ዝበለ መርበብ ሓበሬታ ራሻ ቱደይ ጸብጺቡ እዩ። ፈርናንደስ ደ ኮስቴዮ ብወገኑ፣ ሰራዊት ሃገሩ ክመጽእ ንዝኽእል ወራር ይኹን መጥቃዕቲ ንምምካት ኣብ ተጠንቀቕ ከም ዘሎ ሓቢሩ። ንሱ ወሲኹ፣ ዋሽንግተን ንፕሬዚደንት ማጉኤል ዲያስ ካነል ካብ ስልጣን ንምውራድ ኣብ ዘኽእላ ስምምዕ ንምብጻሕ፣ ንግዳዊ እገዳታት ኩባ ከተቃልል ትሓስብ ከም ዘላ ወረታት ይናፈስ ከም ዘሎ ድሕሪ ምግላጹ፣ ኣብ መላእ ሃገሩ ክካየድ ንዝኽእል ዝኾነ ናይ ስርዓት ለውጢ ከም ዘይቅበሎ ኣፍሊጡ። ኩባ ድሕሪ እቲ ኣሜሪካ ኣብ ልዕሊ ፕሬዚደንት ቬንዙዌላ ኒኮላስ ማዱሮ ዝፈጸመቶ ናይ ምጭዋይ ተግባራትን ምዕጋት ቀረብ ነዳድን ብሰንኪ ከቢድ ሕጸት ጸዓት ተደጋጋሚ ምቁራጽ ሓይሊ ኤሌክትሪክን የጋጥማ ምህላዉ እዩ ዝግለጽ። ከም ሳዕቤኑ ኣስታት 11 ሚልዮን ዜጋታት ናይታ ሃገር ካብ ዝሓለፈ ሰሙን ጀሚሮም ብዘይ ኣገልግሎት ሓይሊ መብራህቲ ተሪፎም ከም ዘለዉ ጸብጻባት ናይታ ሃገር የመልክቱ። ኢራን ንዓሊ ላሪጃኒ ዝትክእ ሰብ ረቑሓ። ማዕከናት ዜና ኢራን መሓመድ ባጋር ዞልጋር ዋና ጸሓፊ ላዕለዋይ ቤት ምኽሪ ሃገራዊ ድሕነት ኮይኑ ከገልግል ከም እተሸመ ምንጭታት ቤት ጽሕፈት ፕሬዚደንት እታ ሃገር ብምጥቃስ ሓቢረን። እዚ ሽመት ድሕሪ ብ17 መጋቢት ብደብዳብ ነፈርቲ እስራኤል ዝተቐትለ ላዕለዋይ በዓል ስልጣን ነበር ጸጥታ ዓሊ ላሪጃኒ ስዒቡ እዩ ዝወሃብ ዘሎ። ዞልጋር ምክትል ኣዛዚ እስላማዊ ሓለዋ ሰውራ ኮር፣ ምክትል ሚኒስተር ጉዳያት ጸጥታ ውሽጣዊ ዓዲ፣ ምክትል ሓላፊ ፍትሕን ዝኣመሰሉ ብርክት ዝበሉ ላዕለዎት ጽፍሕታት ስልጣን ሒዙ ዝጸንሐ እዩ። ዋላ ኣሜሪካ ተዝልቕ ኲናት ክቕጽል ኣለዎ። ሊቨርማን። መራሒ ተቃዋሚ ሰልፊ እስራኤል ኣቪግዶር ሊቨርማን፣ ዋላ ኣሜሪካ እንተስሒባ እስራኤል ምስ ኢራን እተካይዶ ዘላ ኲናት ክትቅጽሎ ኣለዋ ክብል ተዛሪቡ። ነዚ ዝገለጸ ድሕሪ እቲ ፕሬዚደንት ኣሜሪካ ዶናልድ ትራምፕ ምስ ኢራን ሃናጺ ዝርርብ ከም እተኻየደ ምሕባሩ እዩ። መልእኽቲ ሊቨርማን እዞም ዝስዕቡ ነጥብታት ዝሓቖፉ እዮም። ኣሜሪካ ካብቲ ኲናት እንተወጺኣ ክንቅጽሎ ኣለና። ስርዓት ኢራን ክወድቕ ኣለዎ ዝብል ትሕዝቶ እውን ኣለዎ። ኣብ መንጎ እስራኤልን ኣሜሪካን ናይ ሓሳብ ፍልልይ ተፈጢሩ ኣሎ። ኣሜሪካ ነቲ ኲናት ደው ዝብለሉ ዲፕሎማሲ መንገዲ ትደሊ ኣላ። ገለ መራሕቲ እስራኤል ግን ኲናት ክቕጽል ይደፋፍኡ ኣለዉ። ገለ ትሕዝቶ ካብቲ ንሱ ዝገለጾም እዮም። ደቡብ ኮርያ ኣብ ልዕሊ ኢራን ኲናት ኣብ ዝካየደሉ ዘሎ እዋን ቀረብ ነዳድን ፈሳሲ ተፈጥራዊ ጋዝን ንምውሓስ ደገፍ ዑማን ትደሊ። ደቡብ ኮርያ እቲ ንኢራን ዘሳትፍ ግጭት ዓለማዊ ዋሕዚ ጸዓት ንምዝራግ ኣብ ዝቕጽለሉ ዘሎ እዋን ርጉእ ቀረብ ነዳድን ፈሳሲ ተፈጥራዊ ጋዝን ንምውሓስ ካብ ዑማን ደገፍ ትሓትት ከም ዘላ ይግለጽ። ሚኒስተር ጉዳያት ወጻኢ ደቡብ ኮርያ ቾ ዩን ኣብ መጻብቦ ሄርሙዝ ብዝተፈጠረ ምምዝባዕ እናዓበየ ዝኸይድ ዘሎ ስክፍታታት ብምጥቃስ፣ ኦማን ንቐረብ ዘይተጻረየ ነዳድን ፈሳሲ ተፈጥራዊ ጋዝን ክትድግፍ ንዖማናዊ መዘንኡ ከም ዝሓተተ ማዕከናት ዜና ኣልጀዚራ ዝዘርግሖ ጸብጻብ ኣመልኪቱ። እዚ ስጉምቲ ዝውሰድ ዘሎ ብሰንኪ እቲ ዝካየድ ዘሎ ኲናት ዓበይቲ መስመራት ጸዓት ተዓጽዩ ምንቅስቓስ መራኽብ ተዘሓቲሉን ኣብ ዝርከበሉ ዘሎ እዋን እዩ። ቀረብ ሕጽረት ነዳዲ ጋዝን ንምፍታሕ ዝዓለመ። እዚ ድማ እቲ ግጭት ኣብ ዕዳጋታት ነዳድን ጋዝን ጽልዋ ከም ዝፈጠረ፣ ሰንሰለት ቀረብ ጸዓት ንምዕቃብ ዓለማዊ ጸቕጢ እናወሰኸ ይኸይድ ከም ዘሎ ዘጉልሕ እዩ። ደቡብ ኮርያ ኣብ ጸዓት ማእከላይ ምብራቕ ኣዝያ ትምርኮስ ኮይና፣ ኣስታት 70 ፐርሰንት ካብ ዘይተጸረየ ነዳዲኣ ካብቲ ዞባ ከም ተእቱ ጸብጻባት ይሕብሩ። ሊባኖስ ንኣምባሳደር ኢራን ካብ ሃገራ ክወጽእ ኣዚዛ። መንግስቲ ሊባኖስ ንኣምባሳደር ኢራን ክሳብ ዝመጽእ ሰንበት ካብታ ሃገር ለቒቑ ክወጽእ ትእዛዝ ኣመሓላሊፉ። ሚኒስትር ወጻኢ ጉዳያት ሊባኖስ ትማሊ ሰሉስ ኣብ ዘውጽኦ መግለጺ፣ ቴሄራን ዲፕሎማስያውን ስምምዓት ልምድታትን ክልቲኤን ሃገራት ጥሒሳ እያ ብምባል ንኣምባሳደራ ናብ ሃገሩ ክምለስ ወሲኑ ኣሎ። እዚ ስጉምቲ እዚ ዝውሰድ ዘሎ፣ ሰራዊት እስራኤል ኣብ ልዕሊ ሊባኖስ ዘካይዶ ዘሎ ናይ ኣየር ምድርን መጥቃዕቲ እናገደደ ኣብ ዝኸደሉ ዘሎ እዋን እዩ። እቲ ምስሕሓብ ዝያዳ ዘጓሃረ ድማ፣ ቅትለት ላዕለዋይ መራሒ ኢራን ኣያቶላ ዓሊ ካሜነይ፣ ህዝቡላህ ኣብ ልዕሊ እስራኤል ናይ ዶብ መጥቃዕቲ ምስ ፈጸመ እዩ። ዛጊት ብሰንኪ መጥቃዕቲ እስራኤል ኣብ ሊባኖስ ልዕሊ 1039 ሰባት ክሞቱ ከለዉ፣ 2879 ድማ ቆሲሎም ይርከቡ። ፕረዚደንት ፈረንሳ ኢማኑኤል ማክሮን፣ ኤውሮጳ ኣብ ጉዳያት ጸጥታ ምክልኻል ዘለዋ ናይ ነዊሕ ዓመታት ጽግዕተኝነት ኣሜሪካ ክትቅንሶ ከም ዘለዋ ብምሕባር፣ ሓያል መጠንቀቕታ ኣመሓላሊፉ። ማክሮን ኣብ ዝሃቦ መግለጺ፣ ኤውሮጳ ኣብ ስምዒት ሓደ ወዲ 79 ዓመት ሰብኣይ ክትምርኮስ ኣይትኽእልን እያ ብምባል፣ ፖለቲካዊ ለውጢ ዋሽንግተን ንስትራቴጂካዊ ውሕስነት ኤውሮጳ ኣብ ስግኣት ከም ዘውድቖ ኣመልኪቱ። ተጸባይነት ምቁራጽ ኤውሮጳ ንጸጥታኣን ዓለማዊ ምርግጋእን ኣብ ትሕቲ ምቁጽጻር ዋሽንግተን ካብ ምግዳፍ ወጺኣ ባዕላ ናጽነታ ክትሃንጽ ከም ዘለዋ ገሊጹ። ኣብ ኣሜሪካ መሪሕነት ብዝተቐየረ ቁጽሪ ኣህጉራዊ ውዕላትን ሽርክነትን ስለ ዝወላወሉ ኤውሮጳ ንሓደጋ ከም ትቃላዕ ሓቢሩ። ኤውሮጳ ካብቲ ተመሳሳሊ ቀዳምነት ዘለዎ ፕሬዚደንት ክመጽእ እዩ ዝብል ተስፋ ወጺኣ ብናይ ባዕላ ዓቕሚ ክትቀውም ማክሮን ተማሕጺኑ። እዚ ዘረባ እዚ ኣብ መንጎ ሃገራት ኤውሮጳ ብዛዕባ መጻኢ ግደ ኔቶ ንኣገዳስነት ስትራተጂካዊ ርእሰ ምርኮሳ ዳግማይ ክትዕ ክለዓል ገይሩ ኣሎ። ስዑዲ ዓረብ ንጉስ ዝኾነ መሓመድ ቢን ሳልማን፣ ትራምፕ ኣብ ልዕሊ ኢራን ዝግበር ዘሎ ኲናት ክቕጽሎ ይደፍኦ ከም ዘሎ ተሓቢሩ። መሓመድ ቢን ሳልማን ኢልዋ ካብ ዝበሃል ዘሎ፣ ብእስራኤልን ኣሜሪካን ኣብ ልዕሊ ኢራን ዝግበር ዘሎ ኲናት ታሪኻዊ ወርቃዊ ዕድል እዩ ክብል ገሊጽዎ። ኣብቲ ኣብ ዝሓለፈ ሳምንታት ዝተገብረ ኣብ መንጎ ልኡኻት እቲ ንጉስን ፕሬዚደንት ትራምፕን ዓሚቕ ዝርርብ፣ ኣብ ኢራን ዘሎ ኣኽራሪ ስርዓት እስላማዊ ሰውራ ንናይ ነዊሕ እዋን ሓደጋ ናይ ጋልፍ ሃገራት ምዃኑ፣ ዕንወቱ ኣገዳሲ ምዃኑ ኣስሚሩሉ። መጻረዪ ነዳዲ ዳንጎቴ ኣብ መላእ ኣፍሪቃ ሰደድ ነዳዲ ጀሚሩ። መጻረዪ ነዳዲ ዳንጎቴ ምስ ግጭት ማእከላይ ምብራቕ ተኣሳሲሩ ዘጋጥም ወሰኽ ዋጋታት ነዳዲ ዓለም ስዒቡ፣ ናብ ዝተፈላለያ ሃገራት ኣፍሪቃ ዝተጻረየ ነዳዲ ክሰድድ ከም ዝጀመረ ኣፍሊጡ። እቲ ብኣፍሪቃዊ ቢልዮነር ኣሊኮ ዳንጎቴ ዝውነን ፋብሪካ መጻረዪ ነዳዲ፣ ድሮ ኣብ ፈለምኡ መሸጥኡ ኣስታት 450 ቶን ነዳዲ ናብ ከም ኣይቨሪ ኮስት፣ ካሜሮን፣ ታንዛንያ፣ ቶጎን ዝኣመሰላ ሃገራት ኣፍሪቃ ከም ዝሰደደ ጸብጻብ ኣፍሪቃ ኒውስ ኣመልኪቱ። እቲ ኣብ ናይጀርያ ዝርከብ መጻረዪ ነዳዲ ኣብ መዓልቲ 650,000 በርሚል ነዳዲ ናይ ምጽራይ ዓቕሚ ከም ዘለዎ ይግለጽ። ፋብሪካ ንጠለባት ናይጀርያ ምሉእ ብምሉእ ከም ዘማልአን ንሃገራት ምብራቕ፣ ምዕራብን ማእከላይ ኣፍሪቃ እውን ውሑስ ጸዓት ኣብ ምምሕያሽ ቁልፊ ተራ ክጻወት ከም ዝኽእል ሰበ ስልጣን እቲ መጻረዪ ነዳዲ ገሊጾም። ኣፈኛ እቲ መጻረዪ ነዳዲ ንኤኤፍፒ ኣብ ዝሃቦ ሓበሬታ፣ እቲ ሰደድ ነዳዲ ብሰንኪ እቲ ኣብ ማእከላይ ምብራቕ ዝረአ ዘሎ ግጭት ንዕኡ ስዒቡ ዘጋጠመ ሕጽረት ጸዓት ይቀላጠፍ ከም ዘሎ ሓቢሩ። ካብ ኣፍሪቃ ወጻኢ ዝርከባ ሃገራት ከይተረፈ ነቲ ነዳዲ ኣብ ምጥላብ ተገዳስነት የርእያ ከም ዘለዋ እውን ገሊጹ። እቲ መጻረዪ ነዳዲ ኣብ 2024 ስርሑ ቅድሚ ምጅማሩ፣ ናይጀርያ ካብ ናይ ወጻኢ ኣብ ዝኣቱ ነዳዲ ኣዝያ እትምርኮስ ነይራ። ምጅማር ሰደድ ናይዚ ዞባዊ ናጽነት ጸዓት ርኡይ ለውጢ ዘመልክት እዩ። ሩስያ ትማሊ ሰሉስ ኣብ መላእ ዩክሬን ዘካየደቶ ሰፊሕ ማዕበል መጥቃዕቲ ስዒቡ ብውሕዱ ሓሙሽተ ሰባት ከም ዝሞቱ ሰበ ስልጣን እታ ሃገር ገሊጾም። ተወሳኺ፣ እቲ መጥቃዕቲ ኣብ ውሽጢ 10 መዓልታት ካብ ዝተፈጸሙ ዝኸፍአ ምዃኑ ፕረዚደንት ዩክሬን ቭላድሚር ዜሌንስኪ ብዛዕባ ዝመጽእ ዓቢ መጥቃዕቲ ካብ ዘጠንቀቐሉ ሰዓታት ድሒሩ ከም ዝተፈጸመ ገሊጾም። ሩስያ ኣብ መሰረተ ልምዓት ጸዓት ዒላማ ገይራ ዘካየደቶ መጥቃዕቲ፣ ሞልዶቫ ምስ ኤውሮጳ ዘለዋ ቁልፊ ርክብ ሓይሊ ክቋረጽ ከም ዝገበረ ተገሊጹ'ሎ። ዓለማዊ ዘይርጉጽነት ኣብ ዝብርኸሉ ዘሎ እዋን፣ ኣውስትራልያ፣ ሕብረት ኤውሮጳን ሰፊሕ ንግዳዊ ስምምዕ ፈሪመን። እቲ ኣብ ካንበራ ዝተፈረመ ስምምዕ 17 ቢልዮን ዶላር ዝግመት ኮይኑ፣ ብቀዳማይ ሚኒስተር ኣውስትራልያን ፕረዚደንት ኮሚሽነር ኤሮጳን ሓባራዊ ዓወት ተባሂሉ ተገሊጹ ኣሎ። ኤሮጳውያን ኣፍረይቲ መካይንን ነቲ ስምምዕ ብሓጎስ ክቕበልዎ እንከለዉ፣ ኣብ ኤሮጳን ኣውስትራልያን ዝርከቡ ሓረስቶት ግን በቲ ኣብ ስጋ ከብትን በጊዕን ዝተፈጸመ ስምምዕ ከም ዘየሐጎሶም ይግለጽ። ክቡራት ተዓዘብትና፣ ናይ ሎሚ ነበረ መደባትና ነዚ ይመስል። ቅልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም። ሰሰናዩ።